تفلتو دو أبجلا كفالات علم حبر قربتك نعميق ترجم زلون زمدناتات عدلات كخفت كم زخل لكعيو سلمت دك تبعتيو ببهلو من رئيسة أمانوتو من كم دمالك أونوتو من زدنا وطرازي كونس زخبر لن هاجرات اللوين أذن مدارك هاجرات رما نتهم سلمت دك تبعتيو كاب فغرين العلي زهبا كوينن بتمتت أنواجا زحشة دحنا نتن زجرم عدلاتن زركبلنين دكانسو نسألم تدك تبعتيو زيادة نفقرك حريالو زغلا شدشته وحسات انتمات أنواغا زلوان مدارك تهاجرات أبن قلت ألو زلنا أوان نشانلنا أقرامات ميديا لايك شير كم ودما سابسكرايب مقبار كسامو داتا مسانك تسانحو كن عدم نفوتو أبز زرزر أب مفلمتا تركب هاجر كولومبيا انقعنا بكولومبيا بدحان مصاكم سنقي كرعاتن صباقن دك أنيسويا كابتن مستنكر زخنا ماتكلي نايبون كسابتي بلج زبل جماجم بحري كاريبيان عمر قرناتات ميدلين كالينين كولومبيا بهاو ساعتن ارتع وقتاتن تمارخ مدينة هاجر يقبره منبر أبايتي نممانو زسقم تمتطان واقع زلو كينو كم إل بابلادو أب ميدلين وي أب غرانادا أب كاليز أمسلو أبارتماتات نورحي كاب كلتم $50 كساب $400 يكاريو أب دقا مبلع نباجة زمجو كينو مقبي كاب سلستك ساب $5 زشيت انتخون هزبا موقع زادما ريكاشن نخلو تفتحنيو دحننتن زمناوي مچوتن بزملكت دما ولا كاستوسن كبابتات ندحننت سكفتاتات كسعب زخلو انتهالو كم ميدلين زامسلا كاتمتات جن بدحننتن زمناوي مچنتن زنازر خبان زرن قلوت زلوان بعالم درجه تفلتن لعلواي درجه كنكنتعنا زركبو خينو سرعته كنكنتعنا كولومبيا علم لخو درجه زلوان نمامانو زصقم واغا تحوت واغا زلويو نابحت مدحن وصاتات دما كاب 50 كسب 100 اب ورحي بصح تي وانا قدينا خمس انتلنا فقراو زانتا اب كولومبيا زدنق كوينو دكانسو كولومبيا بفلاي اب كم كارتاجنان كالين زام سلام اكلات افرو كولومبيا ببحريو منقدي اتم صلمت دك تبعتيو بفولي يسحبا اتي ادنقوت كابتي صلمت دك تبعتيو صعبو ባህልን ጽንዓትን ወልቃውነትን ካብዘሎም ዓም ሞሳዝ ምንጭ ኮይኑ ንጡፍ ባህል ኮሎምቢያ ሳስዕ ሳልሳ ሙዚቃ ከምውን ንጡፍየት ጎዳና ወሲኽካ ትርጉም ዘለዎ ዝምድናታት ንመናጽ ድማ ፍጹም ከተማ ይገብሮ كسات حجي دما بزحت سلمت دق تبعتو زقرم فقر دكانسو كولومبيا نارخبون الناس تمقرن يركبو اتزاد نقدما قليل بوليسات فيزا زلا خينا اب كولومبيا نخت تصنح بوليسات قليليو ناي بصحت فيزا كساب 9 معلتات مبصح زفقد كوينو نتوسخ 9 معلتات دما من واح كم زقال غيراتو يا قال اي كوستاريكا مستنكر جماجم بحري مسجقا زملو دبناو اغراب زراخبولو تروبيكاو جنته محسب ازي اب كوستاريكا يركب እንኳ أنا بكوستاريكا بدحن مصاكم جنة تفترة صباقة زجرم قصانتن تمتطان واقع منارون زلوايا أب كوستاريكا منبار بانك مخادون زي بهجيو أب كم تاماندو وي مونتور فيد زامسلو بلوصات بوتات زركوب أبارتاماتات نورحي كاب 400 كساب $600 كاريو أو وشت عدي أب زركا بيت مقبتات دما مس سوداس بزبهالو ناي مقب وصاتات دما كاب 5 كساب $10 ترايو هزي أب حدا مقب زركبيو هزباو موقعزيا زتأمامنن نباجة زمچون كوينو بماكلاي قمقام ورحا وزاتات دما كساب $30 بصحيو دحننت مجمريا زبل حق زلوا كوستاريكا اب ماكلاي امريكا كابزلوا وحسات هاجرات حنتيا بفلاي اب كم اتيناس وي نوسارا زامسلا فوليات كبابتات متن غبن تحتيو زلوا حكمنا وكنكن فولين تماطان واغا زلوا كوينو مس حكم من مخخار كاب 30 كساب $50 يغفل أبا معربان هاجرات زركوا منقسمون والكون هوسبيتالات صحتي علم لخو درجة زلو أقلقلت دما هبا بورا فيدا ويكعا طوري هوت زبل حرق نحمرت كوستاريكا زقلت كوينو أونتاون مزنقاع محبرس بزلوهيو أوتوم دك عدي موقعتن تقبلت أقايشن كوينوم حداشت مساتي أبا أنبا برؤون بقليلو كوهادو يقبروهم فقري بزملكات قن نسألمت دك تبعتيو كوستاريكا أبا فقري فولي عدليات هب أب كم ليمون زأمسلو بوتاتات مستي أفرو كاريبياوي ورشاو نبهل تسلب تعمق أدناغتي زركب أبزو دما دكانسو كم حقن كاريزمان زأمسلو بهريات زلو ورتعتا سلزد نقا أزو دما مس تسلمت دك تبعتيو حقنيان ترقم زلوان زمدنات المفتر زغالي غيرويو بز مخنيات ناب تعدن زخدو دك تبعتيو دما نيفيزا زموشو بولسا زلا كوينا كوستاريكا نبصحتي كساب 9 معالتات بناي بصحتي فيزا قلل صانحتب انو حوان كصنحون زدولي رغ منشي اتاو زلوم طروتنيات دما كم بونسيونادو فيزا زامسلو امرازات تقرب كوستاريكا تروبيكا وجنة تبال كوينا بتمتطان واغا فولي دحنتن تفطرو صباقن زواد مثل زلوايا اتزبلت اكفال جن ادفنتشرن فقرن زراخبلو بوتا كوينو حدش معرف هيوت فصم مدلاو زفتر عديو
ፍትዋት ሃተልታ ግራሞት ሚድያ ዝቐጽል መዕረፍ ድማ ልብኻ ክሰርቕ ዝኽእል ዛንታ ፍቕሪ ዘለዎን ሃገራት ኮይነን ንቻናልና ሳብስክራይብ ምግባር ክሳብ መወደት 50 ክጸንሑ ሕዚ እውን ደግምና ንዕድም። ሳልሳይ ታይላንድ ውህደት ጽዑቕ ትርኢት ከተማ ጽምው ዝበለ ገማግም ባሕሪ ከምኡውን ናይ ክረም መንሰፋፊ ኩሉ ኣብ ሓደ ቦታ ዝርከብ ዓዲ ታይላንድ እታ ድምቕቲ ዕንቂ ደቡባዊ ምብራቕ ኤሽያ ኮይና ዘይርሳዕ ባህሊ ምትሕዋስ ህይወት ቅሳነትን ጽባቐን ዘለዋ ሃገር እያ። ንምእማኑ ዘጸግም ትሕት ዋጋ መነባብሮ ዘለዋ ኮይና ኣብ ታይላንድ ምንባር ምቾት ዝመልኦ ኮይኑ ይስምዓካ። ብተወሳኺ ድማ ትሕት ዋጋ ዘለዎ መነባብሮ ይዝሓትት። ኣብ ከም በዓል ባንኮክ ወይ ቺያንግ ማይ ዝኣምሰላ ከተማታት ካብ 300 ክሳብ $500 ኣብ ወርሒ ዘውፅእ ኮይኑ ብውሕድ ዋጋ ድማ ክራይ ገዛ ትረክብ። ኣብ ደገ ምብላዕ ናይ ምግቢ ሕልምኻ ዝግህድ ኮይኑ ጥዑም ናይ ጎደና ምግቢ ንሓደ ምግቢ ካብ $2 ክሳብ $3 ጥራይ ዝሽየጥ። መጓዓዝያ ንሓደ መገሻ ብውሕዳት $1 ጥራይ ኮይኑ ኣብ ቱክቱክ ወይ ህዝባ ኣውቶቡስ ከም ብላይካ ምዝላለም ኣይከኣል። ዓለም ለኻዊ ክንክን ጥዕና ብዝምልከት ታይላንድ ኣብ ሕክምናዊ ቱሪዝም መራሒት ኮይና ልዑል ጽሬት ዘለዎ ክንክን ጥዕና ብዘይጎድእ ዋጋ እያ ትህብ። ካብ ምዕቡላት ሕክምናዊ ትካላት ክሳብ ብተመጣጣኒ ዋጋ ዝግበር ሕክምና ዘለዋ ኮይና ብክፋል ናይቲ ወጻእታት ድማ ምስ ምዕራባውያን ደረጃታት ዝዋድር ኣገልግሎት ሕክምና ትረክብ ትኽእል ኢኻ። ጸጥታን ኣጋይሽ ምቕባልን ብዝምልከት ድማ ታይላንድ ሓንቲ ካብተን ኣብ ደቡባዊ ምብራቕ ኤሽያ ዝርከባ ውሕሳት ሃገራት ኮይና ንስደተኛታት ናይ ኣእምሮ ሰላም ትህብ። ብፍላይ ድማ ህዋን ሂንን ቺያንግ ማይን ዝኣምሰለ ከተማታት ውሕሳትን ንምንባር ኣዝየን ምቹኣትን እየን። እቶም ደቂ ዓዲ ዝገብርዎ ፍሉጥ ኣቀባብላ ሓደስቲ መጻእቲ ብቕጽበት ኣብ ገዝኦም ኮይኖም ከም ዝስምዖም ዘረጋግጽ እዩ። ፍቕሪ ኣብ ዓዲ ፍሽኽታ ዝብል ቅጽል ስም ዘለዋ ታይላንድ ንጸለምቲ ደቂ ተባዕትዮ ናይ ፍቕሪ ገነት እያ ትበሃል። ብጽባቐን ጸጋን ዝፍልጣ ደቂ ኣንስትዮ ታይላንድ ናብ ባህላዊ ብዝሕነት ብፍላይ ድማ ኣፍሪካዊ ኣሜሪካዊ ባህሊ ዘለዎ ወዲ ብፍሉይ ይማረኻ። ከም ምትእምማንን ሓይልን ወይ ከዓ ጥንካረን ዝኣምሰሉ ባህርያት ንዘለዎ ወዲ ተባዕታይ ልዑል ዋጋ ስለ ዘለዎን ድማ ዓሚቕ ትርጉም ዘለዎ ዝምድናታት ምፍጣር ጻዕርታት ይገብራ። ንቪዛ ዝምቹ ኣማራጽታት ድማ ፖሊስታት ቪዛ ታይላንድ ከም ህዝባ ጋሻ ተቐባሊ ኮይኑ ቱሪስት ቪዛ ክሳብ 60 መዓልታት ምጽናሕ የፍቅድ። ንተወሳኺ 30 መዓልታት ዝኾነ ኣማራጺ ድማ ዘለዎ ኮይኑ ነቶም ነዊሕ ውዕል ክኣትዉ ዝሓስቡ ናይ ጥሮታ ቪዛ ወይ ታይላንድ ኤሊት ቪዛ ብተዓጻጻፍነት ምቹእነት ይህባ። ካብቲ ዕሙር ዕደጋታት ባንኮክ ክሳብ ህዱእ ገማግም ባሕሪ ፑኬት ታይላንድ ፍቕርን ኩርዓትን ዝዕንበበሉ ገነት እያ። ሓድሽ ጅማሮ ወይ ዝዓመቐ ምንጥሳር ትደልዩ ትኾኑ ናይ ታይላንድ ጽባቐ ብተመጣጣኒ ዋጋ ከምኡውን ናይ ምቕባል ባህሊ ኣብ ካልእ ዘይርከብ መዕረፊት ይገብራ። ራብዓይ ደረጃ ሜክሲኮ እዚ መሕሰቦ ካብ ገማግም ባሕሪ ካንክን ክሳብ ለምለም ኣኽራናት ቺያፔስ ሜክሲኮ ዝተፈላለየ መልክዓ ምድርን ባህልን ዕድላትን ዝሓዘ ሃብታም ቴፔስትሪ ተቕርብ። ታሪኽ ምን ዘመናዊ ህይወት ብዘይገለ ጸገም ዝወሃደላ ሃገር ሜክሲኮ ነቶም ኣድቨንቸር ፍቕርን ፋይናንሳዊ ተዓጻጻፍነት ዝደልዩ ፍሉይ ኣማራጺ ዝርከባ ሃገር እያ። ብተመጣጣኒ ዋጋ መነባብሮ ትፍለጥ ኣብ ሜክሲኮ ምንባር ማዕረ ሃብታም እዩ። ኣብ ከም ሜሪዳን ኦአክሳካ ዝኣምሰላ ከተማታት ዋጋ መነባብሮ ብዘደንቕ ትሑት ኮይኑ ክራይ ገዛ ንሓደ መደቀሲ ክፍሊ ዘለዎ ኣፓርታማ ኣብ ወርሒ ካብ $500 ይጅምር። ኣብ ዕዳጋታት ውሽጢ ዓዲ ወይ ከዓ ኣብ መደብር ምግቢ ምብላዕ ውሕዳት $1 ዝኸፍል ኮይኑ ክንክን ጥዕና ብዝምልከት ድማ ልዑል ጥሬት ዘለዎ ኮይኑ ኣብቲ ኣብ ኣሜሪካ ወይ ኣውሮጳ ዝኸፈል ዋጋ ካብኡ ዝቐነሰ እዩ። ሜክሲኮ ብኣገልግሎት ክንክን ጥዕና ብዓለም ደረጃ መበል 21 ደረጃ ዝሓዝት ኮይና ነቲ ባንክ ዘይስበር ሕክምናዊ ፈውስታት ድማ ትህብ። ውሕስ ተቐባሊ ጋሻ ንማሕበረሰብ ዘለዋ ኮይና ድሕንነት ካብ ሓደ ዞባ ናብ ካልእ ዞባ ክፈላለ ይኽእል እኳ እንተኾነ ከም መሪዳ ፖርቶ ቫላርታ ከምኡውን ሳን ሚጌል ደ ኣላንደ ዝኣምሰላ ከተማታት ግን ብትሑት መጠን ገበን ዝፍለጣ ተቐባሊ ጋሻ ከባብታት ብምባል እየን ዝፍለጣ። እዘን ከተማታት እዚኣተን ባህሎምን ታሪኻውን ምስ ሓደስቲ መጻእትን ንምክፋል ዝህንጠዩ ፈተውቲ ጋሻ ተቐበልቲ ኣጋይሽን ብምባል ድማ ይፍለጣ። ዕድላት ፍቕሪ ንጸለምቲ ደቂ ተባዕትዮ እንታይ ይመስል ብዝብል ድማ ንጸለምቲ ደቂ ተባዕትዮ ብዙሕ ባህላዊ ድሕረ ባይታ ዘሎ ኮይኑ ሜክሲኮ ትርጉም ዘለዎ ዝምድናታት ንምፍጣር ሃብታም ዓቕሚ ኣለዋ። ከም ቬራ ክሩዝ ዝኣምሰሉ ቦታታት ምስቲ ኣፍሮ ሜክሲካዊ ውርሻ ስግረ ባህላዊ ምትእስሳር ብተፈጥሮ ዝዕንበበሉ ሃዋህው ኮይኑ ደቂ ኣንስትዮ ሜክሲኮ ነቲ ጸለምቲ ደቂ ተባዕትዮ ዘምጽእዎ ጽባቐ ርእሰ ተኣማንነትን ባህላዊ ዕምቀትን ስለ ዘድንቓ እዚ ድማ ንፍቕሪ ብዘይ ጻዕሪ ሓቀኛ ኮይኑ ክስምዖ ይገብራ። ብዝቐለለ ፖሊሳት ቪዛ ብቐሊሉ ክትረኽቦ ዝከኣል ኮይኑ ፖሊሳት ቪዛ ሜክሲኮ ንምእማኑ ዘጸግም ልግስ ዘለዎ ኮይኑ ብናይ በጻሕቲ ቪዛ ክሳብ 180 መዓልታት ምጽናሕ ይከኣል። ነቶም ንነዊሕ እዋን ክጸንሑ ዝሓስቡ ድማ መንበሪ ገዛ መንበሪ ኣማራጽታት ቀለልቲ ኮይኖም ዝተፈላለየ ኣናብራ ዝስማዕማዕ ዝተፈላለየ መደባት ድማ ኣለዋ።
ካብ ዕሙር ከተማታት ክሳብ ህዱእ ገማግም ባሕራታ ሜክሲኮ ፍጹም ሚዛን ናይ ህይወት ከተማጣን ዋጋን ፍቕርን ትህብ ኮይና ናብቲ ዕሙር ጎደናታት ከተማ ሜክሲኮ እትሰሓብ ይኹን ወይ ናብቲ ሰላማዊ ጽባቐ መሪዳ እትኸይድ እንተኾንካ ህይወት ዕድል ዝበዝሐላ ቦታ እዩ። 5ይ ደረጃ ፊሊፒንስ ልዕሊ 7,000 ደሴታት ነፍሲ ወከፈን ድማ ናይ ገዛ ርእሰን ፍሉይ ጽባቐ ዘለወን ፊሊፒንስ ፀሓይ ኩሉ ግዜ ትበርቐላ ሕውፃ ጻዕዳ ዝኾነላ ባህሊ ድማ ከምኡ ዝኾነላ ትሮፒካዊ ገነት ብምባል እያ ትፍለጥ። ታሪኽን ውዕይነትን ዝመልኣ ሃገር ኮይና ኣብ ውቅብ ገባግም ባሕሪ ቦራካይ ትዛነዩ ይኹን ወይ ድማ ንልሙዕ ሓምላይ ቦሆል ትድስሱ እዛ ሃገር ኣብ ካልእ ዓዲ ዘየለ ህይወት እያ ተቕርበልካ። ብተመጣጣኒ ዋጋ መናብሮ ትፍለጥ ኮይና ኣብ ፊሊፒንስ ምንባር ንምእማኑ ዘጸግም ትሑት ባጀት እዩ ዘሎ። ኣብ ከም ሴቡ ወይ ከዓ ዳቫኦ ዝኣምሰላ ከተማታት ካብ $300 ክሳብ $500 ንወርሒ ዝጅምር ኮይኑ ሓደ መደቀሲ ክፍሊ ዘሎ ኣፓርታማ ክትረክብ ትኽእል ኢኻ። ኣብ ናይቲ ከባቢ ቤት ምግቢ ዝግበር ምግቢ ካብ $2 ክሳብ $5 ዝወሓደ ኮይኑ ህዝባዊ መጓዓዝያ ድማ ከም ጂፕኒን ኣውቶቡሳትን ድማ ውሕዳት ሳናትን ጥራይ ከፍልካ ኢኻ ትዘናጋዕ። ድሕንነትን ጥዕናን ብዝምልከት ኣብ ከም በዓል ዳቫውን ዝኣምሰላ ከተማታት ድሕንነት ቀዳምነት ዝወሃቦ ኮይኑ ኣብታ ሃገር ካብ ዘለዋ ውሕሳት ከተማታት ሓንቲ ተባሂላ ትግለጽ። ማኒላ ብድሆታት ክልዋ ይኽእል እኳ እንተኾነ መብዛሕትኡ ወጻእተኛታት ብተደጋጋሚ ዝበጽሑ ካብታት ሰላማውን ተቐባሊ ጋሻን ብምዃን እዮም ዝዛረቡ። ኣብ ክንክን ጥዕና ክመጽእ ከሎ ፊሊፒንስ ብሉጻት ብተመጣጣኒ ዋጋ ናይ ብሕቲ ትካላት ትህብ። ናብ ሓኪም ምብጻሕ ብተለምዶ ካብ $10 ክሳብ $25 ዘኽፍል ኮይኑ ኣብ ከም በዓል ማካቲ ዝኣምሰለ ከተማታት ድማ ዝርከባ ዓበይቲ ሆስፒታላት ዓለምለኻዊ ደረጃ ዘለዎ ክንክን ጥዕና ብክፋል ወጻእታት ምዕራባውያን ሃገራት ይህባ። ዕድላት ፍቕሪ ንጸለምቲ ደቂ ተባዕትዮ ከመይ ይመስል እንተኢልኩም ድማ ንጸለምቲ ደቂ ተባዕትዮ ፊሊፒንስ ፍሉይ ናይ ፍቕሪ ዕድላት ዘለዋ ሃገር እያ። ደቂ ኣንስትዮ ፊሊፒንሳውያን ብጽባቐአንን ብውዕይነተንን ተኣማንነትን ዝፍለጣ ኮይነን ጸለምቲ ደቂ ተባዕትዮ ኣብ ዝምድና ዘምጽኦ ምትእማንን ባህላዊ ሃብትን ብተፈጥሮአን ዝሰሓባን ዝማረኻን እየን። ፊሊፒንስ ንባህሊ ምዕራባውያን ብምሕቋፋ ወጻእተኛታት ትርጉም ዘለዎ ዝምድናት ንኽፈጥሩ ምቹእ ቦታ እዩ ዝገብሮ። ብዙሓት ጸለምቲ ደቂ ተባዕትዮ ፊሊፒንሳውያን ደቂ ኣንስትዮ ዕድላት ከፉት ኮይኑ ደገፍቲ ብዕምቀትን እሙናትን ኮይነን ረኽብዎን። እዚ ድማ እቲ ዝምድናታት ኣዝዩ ዓስቢ ዘሎ ይገብሮ። ዝቐለለ ፖሊስታት ቪዛ ዝርከባ ኮይና ፊሊፒንስ ገለ ካብቶም ኣዝዮም ተዓጻፊ ናይ ቪዛ ኣማራፅታት እተቕርብ ሃገር እያ። በጻሕቲ ዓዲ ክሳብ 36 ኣዋርሕ ክጸንሑ ዝፍቀደሎም ኮይኑ ፍሉይ ነባሪ ጥሮታ ቪዛ ናይ ነዊሕ ግዜ ጥቕምታት ዝህብ ኮይኑ ንፊሊፒንስ ነቶም ሓድሽ ህይወት ካንጹ ዝደልዩ ብሉጽ ምርጫ ይገብራ። ፊሊፒንስ ብተመጣጣኒ ዋጋ ዘለዎ ኣናብራ ትፍለጥ ድማ እያ። ጽቡቕ ትርኢት ከምኡውን ውዑይ ኣቀባብላ ንዝኾነ ፍቕሪ ህይወት ሓድሽ ጅማሮን ዝደሊ ሰብ ቀንዲ መዕረፊት ሃገር ድማ ይገብራ። ሻድሻይ ናይ መወዳእታን ሃገር ፖርቹጋል መስተንክር መልክዓ ምድርን ሃብታም ባህላዊ ውርሻን ብተመጣጣኒ ዋጋ ዝሸጣ ኣነባብራን ዘዋሃድ ሓቀኛ ኤውሮጳዊ ዕንቂ እያ። እዛ ሃገር ብናይ ጥንታዊ ናይ ዓለምለኻዊ ስሕበትን ዘመናዊ ምቹእነትን ትማርኽ ሃገር ኮይና ብተመጣጣኒ ዋጋ መናብሮ ድማ ትፍለጥ። ፖርቹጋል ንሓንቲ ኤውሮጳዊት ሃገር ብተመጣጣኒ ዋጋ ዝሸጣ ኣነባብራ ትህብ ኮይና ኣብ ሊዝበን ዝርከብ ሓደ መደቀሲ ክፍሊ ዘለዎ ኣፓርታማ ኣብ ወርሒ ብማእከላይ ገምጋም ካብ $800 ክሳብ $1,200 ክካረእ እንከሎ ከም ኣሞር ወይ ብራጋ ዝኣምሰላ ንኣሽቱ ከተማታት ድማ ዝያዳ ርካሽን። ኣብተን ከባብታት ምግቢ ካብ $10 ክሳብ $15 ዝሸጣ ኮይኑ ናይቲ ከባቢ ቤት ምግቢ ምብላዕ ባህ ዘብል እዩ። ህዝባዊ መጓዓዝያ ስሉጥን ቁጠባውን ኮይኑ ወርሓዊ ቲኬት ብውሕድ ዋጋ ክሳብ $40 ይርከብ። ድሕንነትን ጥዕና ብዝምልከት ፖርቹጋል ኣብ ዓለም ለኻዊ መዐቀንታት ድሕነት ብቐጻሊ ኣብ ኤውሮጳ ካብ ዘለዋ ውሕሳት ሃገራት ትስራዕ ኮይና ዓመፅ ዝመልኦ ገበን ሳሕቲ እዩ ዝፍጸም። ወጻእተኛታት ድማ መብዛሕትኡ ግዜ ነቲ ኣብቲ ሃገር ዘሎ ሰላማውን ተቐባልን ሃዋህው ይንድዎ። ስርዓት ክንክን ጥዕና ላዕለዋይ ደረጃን ብተመጣጣኒ ዋጋን ዝግበር ኮይኑ መንግስታዊ ሆስፒታላት በትሕቲ ወጻእታት ኩለ መዳዊ ክንክን ይህባ። ምኽሪ ሓኪም ብተለምዶ ካብ $40 ክሳብ $50 ድማ ይኸውን። ዕድላት ፍቕሪ ንጸለምቲ ደቂ ተባዕትዮ እንታይ መስል እንተኢልኩም ንጸለምቲ ደቂ ተባዕትዮ ፖርቹጋል ንፍቕሪ ፍሉይ ዕድላት እያ ትህብ። እታ ሃገር ምስ ኣፍሪቃ ብፍላይ ድማ ብመግዛእቲ ነበር ከም አንጎላን ሞዛምቢክን ዝኣምሰላ ሃገራት ዘለዋ ፍሉይ ታሪኻዊ ርክብ ከም ዝሕብሮ ናይ ኣፍሪቃዊ ቅርሲ ዓሚቕ ኣድናቖት እያ ዘለዋ። በዚ ድማ ደቂ ኣንስትዮ ፖርቹጋል መብዛሕትኡ ግዜ ንባህላዊ ብዙሕነት ኣኽቢራን ጸለምቲ ደቂ ተባዕትዮ ኣብ ዝምድናታት ዘምጽኦ ምትእማንን ሓቀኛ ርክብን ብጣዕሚ እየን ዘደንቓ። ንጡፍ ናይ ለይታዊ ህይወት ሊዝበን ተስተማቕር ይኹን ወይ ከዓ ባህሊ ወይኒ ቶርቶ ትድህስስ ዋላ ኣብቲ ውቅብ ኣልጋሪቭ ትዛነ ምስ ተመሳሳላት ሓስባ ዘለዎ ውልቀ ሰባት ክትራኸብ ብዙሕ ዕድላት ዘሎ። ብፍላይ ድማ ተን ደቂ ኣንስትዮ ጸሊም ወዲ ተባዕታይ ክሪኣ ከለዋ ናባይ ከም ትብላ ድማ ይዝረበለን። ኣማራፅታት ቪዛ ክንሪኢ ከለና ፖሊሲ ቪዛ ፖርቹጋል ምቹእ ኮይኑ ቪዛ በጻሕቲ ክሳብ 9 መዓልታት ክጸንሕ ይኽእል። ናይ ነዊሕ ግዜ መንበሪ ኣማራፅታት ከም ወርቃዊ ፕሮግራም ቪዛ ወይ D7 ቪዛ ንጠረተኛታት ነቶም ኣብ ኤውሮጳ ዕግበ ዘሎ ህይወት ዝደልዩ ፍሉይ ምርጫ ይገብርዎ።
ስለዚህ ፍትዋት ተኻተልቲ ኣግራሞት ሚድያ ሽዱሽተ ኣገረምቲ ሃገራት ብተመጣጣኒ ዋጋ ዝሓሸ ድሕንነት ከምኡውን ባህላዊ ኣድናቆት ዝሓወሰ ነዚ ይመስል እዞም መዳርግቲ ቦታታት ንጸለምቲ ደቂ ተባዕትዮ ፍቕሪ ኣድቨንቸሪ ከምኡውን ሓድሽ ጅማሬ ህይወት ንዝደልዩ ፍጹማት ቦታታት ወይ ከዓ ሃገራት ይገብረን ናብቲ ንጡፍ ጎደናታት ሜርሊን ወይ ከዓ ውዑይ ገማገም ባሕሪ ታይላንድ ወይ ድማ ታሪኻዊ ስሕበት ፖርቹጋል ክትኸዱ ይኹን ንኹሉ ዝኸውን ቦታ ከም ዘለዎ ፍሉጥ እዩ ኣየነይቲ ሃገር ዝያዳ ከም ዝማረኸትኩም ድማ ሓሳብኩም ኣብ ታሕቲ ኣብ ኮመንት ከተካፍሉና ንላቦ ከምኡውን ነዚ ቪድዮ እንድሕር ተመችኩም ላይክ ምግባርን ሳብስክራይብ ምግባርን ኣይትረስዑ ንዝያዳ ቀጻሊ መሳጥት ሕቶታትና ኣብ ቻናልና መተን ክትረኽቡ ድማ ዳግምኩም ሳብስክራይብ ምግባር ኣይትረስዑ ኣብ ዝቕጽል ብኻልእ ፕሮግራም ክሳብ እንራኸብ ድማ ኣብ ዘለኹም ሰሰናይ ንዓኹም ሰላም